እግዚኣብሔር ይመስገን። ሎማዓንቲ ኣብ ቃል ኣምላኽ ኣብ ልበይ ዘሎ እግዚኣብሔር ይመስገን። ኣብ ዘካርያስ፣ ትንቢት ዘካርያስ ዘሎ ቃል እዩ ክኸውን። እግዚኣብሔር ይመስገን። ኣብኡ እቲ ቃል ብጣዕሚ ይገርመኩም እዩ። መዘምራን ዝብልዎ ዝነበሩ ቃላት፣ ዋላ ኣኽሊል እውን ሕጂ ዝበለና ቃላት ክርኢ ከለኹ፣ እቲ ስብከት ንሱ እዩ። ጀስት መሊሰ ጥራይ እየ ንዕኡ ክደግሞ ማለት እዩ። እቲ መንፈስ ሓደ እዩ። ኣሜን። እግዚኣብሔር ይመስገን። ኣብ ገገዛኻ ኮይኑስ ናይ እግዚኣብሔር መንፈስ ሓደ ዓይነት ትምህርቲ ይምህረካ። ብመዝሙር ድዩ ብገለ ድዩ፣ እግዚኣብሔር ይመስገን። እግዚኣብሔር ንሱ እሙን እዩ። ሃሌሉያ። ኣብ ትንቢት ዘካርያስ ኣብ ምዕራፍ 4 እንድሕር ደኣ ርኢናዮ፣ ዘካርያስ ሓደ ራእይ እዩ ዝርኢ ነይሩ። እቲ ራእይ ኣብ ቁጽሪ 1 ክሳብ ቁጽሪ 3 ከምዚ ይብል። ብፍላይ እዚ ቃል እዚ ብምሉኡ እቲ ምዕራፍ ከተንብብዎ ኣብ ገዛ ደስ ይብለኒ። ምኽንያቱ ብምሉኡ እቲ ቃል መታን ክስታይ ክትገብርዎ። ኣነ ሕልፍ ሕልፍ ኢለ ከንብቦ እየ ግዜ ስለ ዘይብለይ፣ ንስኻትኩም ግን ኣብ ገዛ ብምሉኡ እቲ ምዕራፍ ተንበብኩሞ ኣጸቢቑ ክርድኣኩም እዩ እቲ ቃል። እግዚኣብሔር ይመስገን። ስለዚ እቲ ዝዛረበኒ ዝነበረ መልኣኽ ተመሊሱ፣ ከምቲ ሰብ ካብ ድቃሱ ዝበራበር ኣበራበረኒ። እንታይ ትርኢ ኣሎኻ ድማ በለኒ። ኣነ ኸኣ በልኩ፣ እንሆ ሓደ ቀዋሚ ቀንዴል፣ ኩልንትንኡ ወርቂ፣ ኣብ ርእሱ ኸኣ ዘይቱን ኣብኡን ሸውዓተ መብራህቱን ዘለዎ እርኢ ኣለኹ። ነተን ኣብ ርእሱ ዘለዋ መብራህትታት ከኣ ሸውዓተ ሻምብቆ ኣለወን ኢሉ። ሽዑ መሊሱ ይቕጽል። ኣነ መታን ምስ ግዜ ክጓየ ናብ ቁጽሪ 6 ክነጥር እየ። ሽዑ ንሱ መሊሱ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣንተ ዓቢ ከረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ እናተባህለ ክጭደር እንከሎ ነቲ ርእሲ መኣዝን ከውጽኦ እዩ ይብል። እግዚኣብሔር ይመስገን። ነዛ ጽሕፍቲ ብሓሙሽተ ሕቶታት ክንምልሳ ይደሊ፣ ወይ ድማ ብኸምኡ መጠን፣ ብኸምኡ ዓይነት ክንመሃራ ይደሊ። መጀመርያ እቲ ራእይ፣ ትሕዝቶ ናይቲ ራእይ እንታይ እዩ? ዘካርያስ ዝረኣዮ ትሕዝቶኡ እንታይ እዩ? ካልኣይ፣ ንምንታይ ዕላማ እቲ ራእይ ወይ ድማ እቲ ትንቢታዊ ዝኾነ ቃል መጺኡ? ኣብ ከመይ ዝበለ ኩነታት ተዋሂቡ ወይ ድማ መጺኡ? እንታይ ነይሩ ናቱ ውጽኢት? ኣብ መወዳእታ ኸኣ ንዓና እንመሃሮ ካብዚኸ እንታይ እዩ ብዝብላ ጥርንፍ ብዝበላ በዘን ሓሙሽተ ክንመሃረን ክንፍትን ኢና። መንፈስ እግዚኣብሔር ክረድኣና እዩ። ሃሌሉያ። ስለዚ መጀመርያ እቲ ራእይ እንታይ እዩ ትሕዝትኡ ዝብል ሕቶ እንተ ደኣ መጺና፣ እቲ ራእይ እንታይ እዩ ዝርኢ ዘሎ? ቀዋሚ ቀንዴል፣ ኩልንትንኡ ወርቂ ዝኾነ፣ ኣብ ርእሱ ኸኣ እንዳ ዘይቲ ዘለዎ፣ ኣብቲ እንዳ ዘይቱ ኸኣ ሸውዓተ መብራህቲ ዘለዎ እዩ። እቲ መጀመርያ ክፋል ዝረኣዮ ማለት እዩ። ሕጂ እዚ ምስ ምንታይ ይመሳሰል እንተ ርኢልና፣ ኤግዛክትሊ ከምኡ ራእይ ዝረኣየ ኣሎ። ራእይ ዮሃንስ ኣብ ምዕራፍ 4 ቁጽሪ 5፣ ራእይ ዮሃንስ እቲ መልኣኽ መጺኡ ናይ መወዳእታ ዘመን ከርእዮ እንከሎ፣ ኣብኡ እንታይ ርእዩ? ካብቲ ዝፋን ከኣኒ ኢሉ፣ መባርቕን ደሃያትን ነጎዳታትን ይወጽእ ነበረ ኢሉና። ኣብ ቅድሚ እቲ ዝፋን ከኣ ሸውዓተ ሓዊ ይነድድ ነይሩ። ስለዚ እቲ ሸውዓተ መብራህቲ ርእዩ ዘካርያስ፣ ዮሃንስ ከኣ ሸውዓተ ሓዊ ዝነድድ ርእዩ። ኣብኡ ሕጂ ኣብቲ ናይ ራእይ ዮሃንስ እንታይ ኢልዎ? ነቶም ሸውዓተ ዝነድድ ሓዊ ወይ ድማ መብራህቲ፣ እዚ ኸኣ ኢሉ፣ እቶም ሸውዓተ መናፍስቲ ኣምላኽ እዮም ኢልዎ። ልክዕ ከምኡ እንታይ ኢልዎም? እቶም ሸውዓተ መናፍስቲ ኣምላኽ እዮም። ተመሳሳሊ ኣብ ቁጽሪ 5 ራእይ ዮሃንስ ቁጽሪ 6፣ ኣብ ምዕራፍ 5 ቁጽሪ 6 ከምኡ ዓይነት ራእይ ርእዩ። ኣብኡ ኸዓ እንታይ ኢሉ? ኣብ ማእከል እቲ ዙፋን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ረኣኽዎ። ንሱ ሸውዓተ ዓይንን ሸውዓተ ቀርንን ኣለዎ። ንሳቶም ከኣ ናብ ብዘላ ዓለም እተላእኩ ሸውዓተ መናፍስቲ ኣምላኽ እዮም። ኣብዚ ኸዓ እንታይ ኢሎም? ናብ ብዘላ ዓለም እተላእኩ ሸውዓተ መናፍስቲ ኣምላኽ እዮም። እቶም ሓዊ ብርሃን ከኣ ሸውዓተ መናፍስቲ ኣምላኽ እዮም ኢልዎ። ሕጂ እዚ ሸውዓተ መናፍስቲ ኣምላኽ ሓደ እዩ፣ መንፈስ እግዚኣብሔር እዩ። ኣካል ስላሴ ዝኾነ ናይ እግዚኣብሔር መንፈስ፣ መንፈስ ቅዱስ እዩ። ግን ምስቲ ናቱ ማኒፌስቴሽንስ ገይሩ እዩ ሸውዓተ መናፍስቲ ዝብሎም ዘሎ። ምኽንያቱ ብብዙሕ ብሽዱሽተ ዓይነት ክንሪኦ ኢና ማኒፌስት ይገብር ነይሩ። ስለዚ ካልእ መናፍስቲ ኣይኮናን ከነምጽእ፣ ብጌጋ ኣይትረድኡኒ። መንፈስ እግዚኣብሔር እዩ። ምስቲ ናቱ ዝግለጾ ዓይነት መግለጺ ግን ሸውዓተ መናፍስቲ ኢሉ ገሊጽዎ ኣሎ ማለት እዩ። እዚ ኣብ ምንታይ ንሪኦ ሕጂ? እቶም ሸውዓተ ዋላ ዘርዚርዎም ዘሎ ጎይታና የሱስ ክርስቶስ ብኦኦም ክሰርሕ ከሎ፣ መንፈስ እግዚኣብሔር ብኸምኡ ክግለጽ ከሎ ንሪኦ ኢና። ኣብ ኩሉ ኣብቲ ናይ ኣገልግሎቱ ገና ኸዓ ከይተገልጸ ከሎ ጎይታ የሱስ ክርስቶስ ቅድሚ ብስጋ ምምጽኡ ኸዓኒ ኣብ ኢሳያስ ምዕራፍ 11 ቁጽሪ 1 እዚ መንፈስ እዚ ኣብኡ ከም ዝዓርፍ፣ ኣብኡ ከም ዝሰርሕ ከኣ ተዛሪቡ ኣሎ። ኣብ ኢሳያስ 11 ቁጽሪ 1 ክሳብ 2 እንተ ርኢና እንታይ ይብል? ካብቲ ኹሩት ጉንዲ እሰይ ሓደ ክጭብጭብ እዩ ኢሉ፣ ሓደ ጨንፈር ከኣ ፍረ ክፈሪ እዩ። ኣብኡ ኸኣ መንፈስ እግዚኣብሔር ክዓርፍ እዩ። ሕጂ ኣብኡ ኢሉ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍርሃት እግዚኣብሔርን ፍልጠቱን ክዓርፍ ኢሉ። ሕጂ እዚ ማኒፌስቴሽን እዚ፣ እዚ ሸውዓተ ዝረኣናዮ መንፈስ ቅዱስ ምስቶም ካልኦት ሽዱሽተ ዓይነት ማኒፌስቴሽን እዩ መናፍስቲ ኣምላኽ ወይ ድማ ሸውዓተ መናፍስቲ ኣምላኽ ኢልዎ ዘሎ እምበር መንፈስ ቅዱስ ባዕሉ እዩ። ኣሜን። ስለዚ ዘካርያስ ዝረኣዮ እንታይ እዩ እንተ ደኣ ኢልና መንፈስ እግዚኣብሔር እዩ። ግን ምስቲ ማኒፌስት ዝገብሮ ዓይነታት ሸውዓተ ብርሃናት ዝሪኦ ዝነበረ መንፈስ እግዚኣብሔር እዩ ማለት እዩ። ስለዚ መንፈስ እግዚኣብሔር ምዃኑ ጥራይ ተረድኡለይ። ኣሜን። ሽዑ እዚ መንፈስ እግዚኣብሔር፣ እግዚኣብሔር ይመስገን፣ ንምንታይ ዕላማ መጺኡ እንተ ደኣ ኢልና ከዓኒ ኣብቲ ናይ ዘካርያስ ካብ 6 ክሳዕ 7 እንታይ ይብል? ሽዑ ንሱ መለሰ። ቅድሚኡ ሓቲትዎ ኣሎ። እንታይ እዩ ኢልዎ ኣሎ ነቲ መልኣኽ። ሽዑ እቲ መልኣኽ፣ ሽዑ ንሱ መለሰ። እዚ ኢልዎ፣ ንመን ኢንተርፕሬት እዩ ዝገብሮ ዘሎ? ነቲ ራእይ ይትርጉመሉ ኣሎ። ንምንታይ ከም ድመጸ፣ እንታይ ከም ምኾነ። እዚ እቲ ንዘሩባቤል ዝመጸ ቃል እዩ። እግዚኣብሔር ይመስገን። ሃሌሉያ። እቲ ንዘሩባቤል ዝመጸ ቃል እዩ። ንመን እዩ መጺኡ? ንዘሩባቤል። ዘሩባቤል እንታይ ይገብር ነይሩ? ድሓር ክንሪኦ ኢና። ንዕዮ ዝመጸ እግዚኣብሔር ይመስገን። ብመንፈሰይ እምበር ብኽእለትን ብሓይልን ኣይኮነን ይብል እግዚኣብሔር ጎይታ ሰራዊት። ኣንታ ዓቢ ከረን ንስኻ መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ እናተባህለ ክጭደር ከሎ እቲ ርእሲ ማእዝን ከውጽኦ ኢሉ። ስለዚ እንታይ እዩ ዝብሎ ዘሎ? መንፈስ እግዚኣብሔር እዩ ዝብሎ ዘሎ። እዚ ንዘሩባቤል ዝመጸ ቃል እዩ። ብመንፈሰይ እምበር ብሓይልን ብኽእለትን ኣይኮነን። ኣታ ዓቢ ከረን፣ ሃሌሉያ። ዘሩባቤል እንታይ እዩ ዝገብር ነይሩ እንተ ርኢና፣ ድሓር ክንሪኦ ኢና። ዘሩባቤል ቃል እታ ቤት እግዚኣብሔር ዝሰረተ እዩ። ሃሌሉያ። ምስቶም መሳርሕቲ ኮይኑ ግን፣ ሃሌሉያ፣ ኣብ ቅድሚኡ ከረን ኮይኑ ዝተገተረ ነገር ነይሩ። ዘሩባቤል ምናልባት ዓቕምን ክእለትን ገንዘብን የዋድድ ነይሩ ይኸውን፣ ወይ ብኸመይ እዩ እዚ ስራሕ እዚ ዝምላእ ኢሉ ይሓስብ ነይሩ ይኸውን። ግናኸ እዚ ቃል ዝመጸ እንታይ እዩ ዝብሎ ዘሎ? ኣይ ብሓይልን ኣይ ብኽእለትን፣ ግናኸ ብመንፈሰይ እዩ። እቲ ክትገብሮ ዝረኣኻዮ ዕዮ ብሓይልኻ ዝዕየ ኣይኮነን። ኣሜን። እቲ ኣብ ውሽጥኻ ዘሎ ራእይ እግዚኣብሔር ኣብዚ ዓለም ክትፍጽሞ ዘንበረልካ፣ ሃሌሉያ፣ ብዓቕምኻን ብናትካ ሓይልን ዝስራሕ ኣይኮነን። እንታይ ይብሎ ኣሎ? ብመንፈሰይ እዩ። ስለዚ ዓቕምኻ ኣይትርአ። ሃሌሉያ። እዚኣ ማይ ቁሩብ ወስኹለይ፣ ምክንያቱ ክስታይ ይኸውን ኣለኹ። ሕጂ እንታይ ኢሉ እንተ ደኣ ርኢናዮ፣ ንመን እዩ መጺኡ? ንዕዮ እዩ መጺኡ። እቲ ዕዮ ኸኣ ብዘሩባቤል እዩ ክፍጸም። ኣብ ቅድሚ ዘሩባቤል ግና እንታይ ኣሎ? ከረን ኣሎ። እዚ ከረን እዚ ግና፣ ሃሌሉያ፣ ኣብ ቅድሚ ዘሩባቤል እንታይ ክኸውን እዩ? ጎልጎል ክኸውን እዩ። እግዚኣብሔር ይመስገን። እግዚኣብሔር ዝሰኣኖ ስለ ዘየለ፣ ኣብኡ ሓይልን ተኽእሎን ካብኡ ስለ ዝኾነ፣ ንስኻ ድማ፣ ኦኬ፣ ከምዚ ዝብል ቃል እግዚኣብሔር መጸ። ኣብኡ ኣብቲ ቃለ መሊሰ፣ ቁጽሪ 8 ዝቕጽል ዘለኹ፣ ከምዚ ዝብል ቃል እግዚኣብሔር ከኣ መጸኒ። ንመሰረት እዛ ቤት እዚኣ ኣእዳው ዘሩባቤል ሰረትኣ፣ ኣእዳው ኸኣ ክፍጽምኣ እየን። ንስኻ ድማ እግዚኣብሔር ጎይታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ። ንመዓልቲ ንኣሽቱ ነገር ዝንዕቕ መን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዘሩባቤል ዘላ መለክዒ መንደቕ ተሓጒሰን ክሪኣኣ እየን ይብል። እግዚኣብሔር ይመስገን። ስለዚ እንታይ እዩ ዝብሎ ዘሎ? እቲ ዘሩባቤል ዝጀመሮ ስራሕ ወይ ድማ ዝሰረቶ ሰረት ብኻልእ ኣይውዳእን እዩ። መን ክፍጽሞ እዩ? ኣእዳውካ ዝሰረትኦ ንስኻ ክትፍጽሞ ኢኻ ብላ ኣሎ። ሃሌሉያ። ምናልባት፣ ሃሌሉያ፣ I don't know እንታይ ጀሚርኩም ነርኩም ትኾኑ። ግናኸ ብዝኾነ ይኹን ምኽንያት እዝስ ኣይክእሎን እየ፣ እዝሲ ኣየብጽሖን እየ ኣብ መፈጸምታ፣ ዓቕሚ የብለይን ንዕኡ፣ ሓይሊ የብለይን ንዕኡ ትብሉ እንተኾንኩም፣ እግዚኣብሔር ዝፈጸሞ ኣባኻትኩም ብናይ እግዚኣብሔር ዓቕምን ሓይልን ክትፍጽምዎ ኢኹም። መልእኽተይ እዚ እዩ ሎማዓንቲ። ብናይ እግዚኣብሔር መንፈስ፣ ብናይ እግዚኣብሔር ክእለት እቲ ዝረኣኻዮ ክትፍጽሞ ኢኻ። ኩነታት ይምችእ ድዩ? ኣይምችእን። እቲ ኩነታት ኣብ ልብኻ ዝዘርኦ ከረን ግን በቲ ቃሉ ክፈርስ እዩ። Praise God፣ ሃሌሉያ። ስለዚ እዚ ቃል እዚ ንመን መጺኡ ወይ ድማ እንታይ እዩ ትርጉሙ እንተ ደሕልና፣ ንዕዮ ዝመጸ ቃል እግዚኣብሔር ይመስገን። ስለዚ እታ ካልኣይቲ ሕቶ ኸኣ ተመሊሳ ምሽ? ኣብ ከመይ ዝበለ ኩነታት እዩ መጺኡ? ብጣዕሚ ዝገርም እዩ። ኣብ ከመይ ዝበለ ኩነታት መጺኡ ኢልና እንድሕር ሓቲትና፣ እቲ ታሪኽ ኣብ ምንታይ ኢና ንረኽቦ? ኣብ እዝራ። እዝራ ካብ ምዕራፍ 1 ክሳዕ ቁጽሪ 6፣ I mean፣ ካብ ምዕራፍ 1 ክሳዕ ምዕራፍ 6 ዘሎ እንድሕር ደኣ ርኢኹሞ፣ ንጉስ ቂሮስ መንፈስ እግዚኣብሔር፣ ንጉስ ፋርስ፣ ንጉስ ቂሮስ መንፈስ እግዚኣብሔር ንመንፈሱ ደሪኽዎ፣ ነቶም ሰብ ኣይሁድ ደሪኽዎም፣ ንኣይሁድ ናብ ዓዶም ክምለሱ፣ ነታ ቤት እግዚኣብሔር ድማ ክሃንጻ ንኹሎም ኣለዓዒልዎም፣ ንመንፈሶም ዘንቀደ ዘበለ፣ ንልቦም መንፈስ እግዚኣብሔር ዘለዓዓሎ ዘበለ፣ ብዘለዎም ንዋት፣ ብዘለዎም ዓቕሚ፣ ብዘለዎም ጉልበት፣ ገንዘብ፣ ወርቂ፣ ኩሉ ሒዞም መጺኦም ነታ ቤት ኣምላኽ ንኽሰርሕዋ፣ ሃሌሉያ፣ ካብቲ ዝነበሮም ናይ ስደት ክመጹ ከለዉ ኢና ንሪኦም። ካብ ምዕራፍ 1 ክሳዕ ምዕራፍ 3 ተኣኻኺቦም ተሓጒሶም ነታ ቤት ክሰርሕዋ ጀሚሮም። መን እዩ ነይሩ መራሒኦም? ዘሩባቤል ወዲ ሰኣልቲኤል፣ ኢያሱ፣ ኩሎም ኢዮጻዳቅ፣ በዓል እዝራ ኮይኖም፣ ኩሎም እዚኣቶም ከም መራሕቲ ኮይኖም ክሰርሑ ጀሚሮም። ድሓር ኣብ ምዕራፍ 3 ኣብ መወዳእታ ቁጽሪ 13 እታ ቤት ምስ ተሰረተት፣ ሓጎሶም ገሊኦም ብሓጎስ፣ ገሊኦም ብብኽያት፣ ገሊኦም ብምስጋና እንዳዘመሩ፣ ሓጎስ ናይቲ ህዝቢ ብኽያት ድዩ ዋላ ሓጎስ ድዩ ክሳዕ ዘይትፈልዮ፣ ክሳዕ ክንድዚ ሓጎሶም ክገልጹ ከለዉ ንርኢ። ድሓር ኣብ ምዕራፍ 4 እዝራ ቁጽሪ 4 ብፍላይ እንድሕር ኬድኩም፣ እኩያት ሰባት ነቲ ዕዮ እቲ ዘባኽሩ ተላዒሎሞም። ግዜ ስለ ዘይብለይ ኣይንኸዶን ኢና፣ እቲ ታሪኽ ግን ኣንብብዎ። ሕጂ ኣብ ምዕራፍ 4 ቁጽሪ 4 እንታይ ይብል? ሽዑ እቶም ህዝቢ እቲ ሃገር ኢድ ህዝቢ ይሁዳ ኣድከሙ፣ ከይሰርሑ ድማ ኣፈራርህዎም። ነቲ ምኽሮም ከፍርሱ ድማ መኻሮ ተሻየጡሎም። እዚ ኸኣ ብኹሉ ዘመን ቂሮስ ንጉስ ፋርስ ክሳዕ መንግስቲ ዳርዮስ ንጉስ ፋርስ ኮነ ብለና። ስለዚ ንጉስ ፋርስ እታ ቤት ክትህነጽ ትእዛዝ ኣውፅኡ፣ ግናኸ ክሳዕ ዘመኑ ሙሉእ እኳ ኣይተሃንጸትን። ምኽንያቱ ተሰሪታ እቶም እኩያት ሰባት ተላዒሎም። ሽዑ እታ ኣብ ኢየሩሳሌም ዘላ ቤት እግዚኣብሔር በኾረ። ክሳዕ እታ ካልአይቲ ዓመት መንግስቲ ንዳርዮስ ንጉስ ፋርስ ከዓ በኾረ ብለና። ሕጂ ጽቡቕ ንዕዮ ተለዓዒሎም፣ መንፈሶም ተነቓኒቑ፣ እግዚኣብሔር ረዲእዎም፣ ካብ ስደት ተመሊሶም እንዳዓየዩ እኩያት ሰባት ገጢሞሞም። እዞም እኩያት ሰባት ሓይሎም ኣድኪሞሞም፣ ኣፈራሪሆሞም። ንምኽሮም እኳ ደኣ ኣንጻር ምኽሮም ዝሰርዑ መኻሮ ተሻየጡሎም። ብጣዕሚ እዩ ዝገርመካ። ንኤቭሪ ኣክሽን ናታቶም ንኽሰርሑ ክብገሱ ከለዉ ሲ ኦልሬዲ ሓደ ውዲት ዝመልእ ተሸይጡሎ ማለት እዩ፣ ተገዚኡሎ ማለት እዩ። ዝከታተል ክፉኣት ሰባት። ዳዊት ከምዚ ኢሉ ኣሎ ኣብ ምዕራፍ 31 ቁጽሪ 20፣ "ካብ ውዲት ሰብ ብመሰወርያ ገጽካ ትሓብኦም፣ ካብ ክርክር መልሓስ ኣብ ዳስካ እንታይ ትገብሮም? ትሽፍኖም።" እግዚኣብሔር ይመስገን። ንሰይጣን ብስም የሱስ ተልግሶ፣ እኩይ ሰብ ግን እግዚኣብሔር እዩ ዝሕልወካ። ካብ ውዲት ሰብ ብመሰወርያ ገጽካ ትኽውሎም። ናይ እግዚኣብሔር ብቕንኣት እንዳዓየኹም ዝለዓለኩም ውዲት ብመሰወርያ ገጽ ተሸፈኑ። ካብ ክርክር መልሓስ ኣብ ዳሱ ይሸፍንኩም። ምኽንያቱ እሱ ጥራይ እቲ መሰወርያ። እግዚኣብሔር ይመስገን። ስለዚ ኣብ ከምዚ ግዜ እዩ መጺኡ እቲ ትንቢት ወይ ድማ እቲ ራእይ ዝረኣዮ እቲ ቃል ዝመጸ ኣብ ከምዚ ዓይነት ግዜ እዩ መጺኡ። ሰብ ይሁዳ ኣሳጢሖም ኣብ ጎዳ ጉዲ ፍርሓትን ድኻምን ኣትዮም ሽዑ እዩ እዚ ራእይ እዚ ዝመጽእ ዘሎ ማለት እዩ። እዚ ቃል ብቓሉ ኣበይ ከም ዝተፈጸመ እንተ ደኣ ርኢና፣ ኣብታ እዝራ ምዕራፍ 5 ቁጽሪ 1 እንተ ደኣ ኸድኩም፣ እቶም ነቢያት ከኣ ነቢዩ ሃጌ ዘካርያስን ወዲ ዒዶን ነቶም ኣብ ይሁዳን ኣብ ኢየሩሳሌም ዝነብሩ ኣይሁድ ንኣታቶም ብስም ኣምላኽ እስራኤል ተነበዩሎም። ስለዚ ኣብ ምዕራፍ 4 እቶም መብኮርቲ መጺኦም እቲ ስራሕ በኺሩ ድሕሪ ክንደይ ዓመት ማለት እዩ? ኣብታ ቁጽሪ 5 ሽዑ ምዕራፍ 5 ቁጽሪ 1 እዚ ትንቢት እዚ መጺኡ። እግዚኣብሔር ይመስገን። ኦሮማይ ዝተባህለ ክንደይ ዓመታት ዝወሰደ ናይ ምፍጻም ተስፋ ዘይነበሮ እግዚኣብሔር ግን ቃሉ ሰዲዱ ከለዓዕሎ። እዚ ትንቢት እዚ ሕጂ ብመን ይመጽኡ? ብዘካርያስ ይመጽኡ። ብነቢ ሃጊ ዝመጸ ኸኣ ነይሩ። እንታይ እያ ትብለና እታ ጽሕፍቲ? ብነቢ ሃጊን ዘካርያስን እዚ እዩ እቲ ትንቢት መጺሎም። ስለዚ እቲ ብነቢ ዘካርያስ ዝመጸ ርኢና ኣለና። እንታይ ኢልዎም? ዓቕምን ሓይልን ኣይሃልውኩም፣ ብዓቕመይ ወይ ድማ ብመንፈሰይ እዩ ዝስራሕ ኢልዎም ኣሎ። ጸጋ ክበኩም እየ፣ እቲ ጸጋ ንዕዮይ ክዕዩ፣ ኣብ መወዳእታ ዕዮይ ምስ ተዓየ ኸኣ እቲ ርእሲ ማእዘን ኣነ የሱስ ክርስቶስ ባዕሉ እንታይ ወይ ድማ እግዚኣብሔር ክኸብር ኢልዎም ኣሎ። ድሓር እቲ ነቢ ሃጌ ዝበላ ኸኣ ኣብ ትንቢት ሃጌ ምዕራፍ 1 ክሳብ 13 ይርከብ። ሃጌ ልኡኽ እግዚኣብሔር በታ እግዚኣብሔር መልእኽቲ እግዚኣብሔር ንህዝቢ ኣነ ምሳኻትኩም እየ ይብል እግዚኣብሔር ኢሉ ተዛረቦም። እግዚኣብሔር ከኣ ንመንፈስ ዘሩባቤል ወዲ ሰላልትኤል ምስሌነ ይሁዳን ንመንፈስ ኢያሱ ወዲ ዮሆጻዳቅን ሊቀ ካህናትን ንመንፈስ ኩሎም እቶም ዝተረፉ ህዝብን ኣንቅሖ። ቃል መጺኡ ዘነቓንቕ ዘነቅሕ። እግዚኣብሔር ይመስገን። ብርሃን ኣብ መንፈስካ ዝህብ እግዚኣብሔር ይመስገን። ንሳቶም ከኣ በታ ካልኣይቲ ዓመት ንጉስ ዳርዮስ ብሳልሰይቲ ወርሒ ካብ ወርሒ ድማ ብመበል 24 መዓልቲ መጹ። ኣብታ ቤት እግዚኣብሔር ጎይታ ሰራዊት ኣምላኾም ከኣ ይሰርሑ ነበሩ። ስለዚ እዚ ቃል እዚ ብምምጽኡ ሰባት ደቂ ኣይሁድ እንታይ ኮይኖም? ካብ ጎዳጉዶም ወፂኦም። እግዚኣብሔር ይመስገን። ካብ ፍርሒ ጎዳጉዲ መፂኦም፣ ካብ ድኻ ጎዳጉዲ ወፂኦም ነቲ ስራሕ እንታይ ክገብርዎ ጀሚሮም? ክምልእዎ ጀሚሮም ማለት እዩ። መሊሱ እንታይ ኢልዎም? ኣብኡ ብትንቢት ሃጌ ዝመፀ ቃል ከምቲ ካብ ግብፂ ክትወፁ ከለኹም ምሳኻትኩም ዝኣተኽዎ ቃል ኪዳነይ መንፈሰይ ኣብ ማእከልኩም ይነብር ኣሎ። ኣይትፍርሁ፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ግናኸ ሓደ ግዜ ብሓፂር ግዜ ክኸውን እዩ። ኣነ ንሰማይን ምድርን ንንቑፅን ከነቓንቖ እየ፣ ንኹላቶም ኣህዛብ ከነቓንቖም እየ። ናይ ኩላቶም ኣህዛብ ክቡር ነገር ክመጽእ እዩ። ኣነ እውን ነዛ ቤት እዚኣ ብኽብሪ ክመልኣ እየ ይብል እግዚኣብሔር ይመስገን። ብሩር ናተዩ፣ ወርቂ ናተዩ ይብል እግዚኣብሔር ጎይታ ሰራዊት። ካብቲ ቀዳማይ እቲ ዳሕራይ ክብሪ እዛ ቤት እዚኣ ክበልጽ እዩ ይብል ጎይታ እግዚኣብሔር። ሃሌሉያ። ኣብዛ ቦታ እዚኣ ኸዓ ሰላም ክህብ እየ ይብል ጎይታ ሰራዊት። ስለዚ እዚ ኸዓ እቲ ካልኣይ ትንቢት ብነቢ ሃጌ ዝመጸ እዩ። ሃሌሉያ። ስለዚ መንፈሶም ነቒሑ ኣሎ፣ ወሪዱ መጺኦም ኣለዉ፣ ናብ ዕዮ ተላዒሎም ኣለዉ። ሕጂ ኸዓ ምናልባት ኣብ ዘመናት ኩሉ ዋላ እውን ነቒሕካ ናይ እግዚኣብሔር ዕዮ ክትዓይ እንተ ኽኢልካሲ ካበይ እሞ ክመጽእ እዩ ሪሶርስስ? ሰው ደው እዩ ዝብል። ስለዚ ትንቢት ሃጌ ኸዓ ንዑ እዩ ኣድረስ ዝገብሮ ዘሎ ኮይኑ ዝስማዕ። እንታይ ይብሎም ኣሎ? ዕየዩ። ሃሌሉያ። ብሩርን ወርቅን ናተዩ። ክቡር ኣህዛብ ክመጽእ እዩ። ቤተይ ክትዕየያ። ሃሌሉያ። ብናትካ ሪሶርስስ እኹል ኣይኮነን ናይ እግዚኣብሔር ዕዮ ክዕየ። እግዚኣብሔር እዩ ዘመጽእ። When there is a vision, ሃሌሉያ, the resource comes in to fulfill that vision. ኣብ ልብኻ ቪዥን ተዘየለ፣ ኣብ ልብኻ ድሪም ተዘየለ፣ ኣብ ልብኻ ቅንዓት ዕዮ እንተዘየለ ሪሶርስስ ክመጽእ ኣይትጸበ። ስለዚ እግዚኣብሔር መጀመርያ እቲ ዝዕዮ ዕዮ ኣብ ልቦም ኣንቅሖ፣ ንመንፈሶም ኣተስኦ፣ ደረኾ። Then he is taking care of the resources issue. ወርቅን ብሩርን ናተዩ፣ ናይ ክቡር ኣህዛብ ክመጽእ እዩ። ብጣዕሚ ካብ ዝገርመኒ እታ ቀዳመይቲ ሲዲና ክንሰርሓ ከለናስ ዋላ ሓንቲ ሽዑ እቲ ቸርች ዝጀመረሉ ናይ ሙዚቃ መሳርሒ፣ ናይ ፕራክቲስ መግበሪ፣ ዋላ እውን ናይ ስቱዲዮ ኣይነበረን። You know ከመይ ጌርና ከም ዝተዳለና? እግዚኣብሔር ኣዚዙ፣ በየን ከም ዝመጽእ ኣይፈልጥን እዩ። ሙሉእ ናይ የማንያ ባራ ኣቑሑት መሳርሒ ሙዚቃ ፕራክቲስ ክንገብረሉ ተዋሂብና። እግዚኣብሔር ኣይጨንቆን እዩ ሪሶርስስ። ጥራይ ንስኻ ምስቲ ራእይ ተተሓሓዝ። ጥራይ ንስኻ ምስቲ ቪዥን ተተሓሓዝ። እግዚኣብሔር ይመስገን። ስለዚ ሎሚ እውን ኣነስ እዚ ዕዮ እዚ ክቡር እዩ፣ ክገብሮ ኣይክእልን እየ እንትብል እንተሃሊኻ፣ ብፍላይ ከዓ መንእሰያት ስደተኛታት ብምዃንኩም፣ ኣነ ደኣ ከመይ ገይረ ኣብዚ ዓቕሚ እዚ ክበጽሕ፣ ከመይ ገይረ ኣብዚ ክበጽሕ እትብሉ እንተሃሊኹም፣ በኢየሱስ ክርስቶስ ስም ዓቕምኹም እግዚኣብሔር እዩ። ሪሶርስኩም እግዚኣብሔር እዩ። You can do a lot of mighty things. እቲ እግዚኣብሔር፣ ሃሌሉያ፣ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ። ኣምላኽ ዝፈለጡ እዮም ዝበርትዑን ዝገበሩን። ሪሶርስስ ሃልይዎም ኣይኮኑን ሰናይ ነገር ገይሮም ዝሓለፉ። ስለዚ እግዚኣብሔር ይመስገን፣ ነቲ ብኹሉ ጨኒቕዎም ዝነበረ እዚ ቃል እዚ መጺኡ ኣሎ ማለት እዩ። ውጽኢቱ ኸ እንታይ ነይሩ? እታ ራብዐይቲ ሕቶ። ውጽኢቱ መጀመርያ ኦልሬዲ ገሊጽና ኣለና። እንታይ? መንፈሶም ተነቓቒሑ፣ ተሲኦም ንዕዮ፣ ካብ ጎዳጉዲ ፍርሃት ወጺኦም፣ ካብ ጎዳጉዲ ድኻም ወጺኦም። ደሓር ሕጂ ኸዓ መሊሶም ኣብታ ናታ ፍጻሜ ኸዓ ክንሪኣ ከለና ኣብ መጽሓፍ እዝራ 5 ቁጽሪ 2፣ ሽዑ ዘሩባቤል ወዲ ሰኣልቲኤል፣ ኢያሱ ወዲ ዮጻዳቅ ተንስኡ፣ ኣብ የሩሳሌም ቤት እግዚኣብሔር ክሰርሑ ኸዓ ጀመሩ። ምስኣታቶም ኮይኖም ድማ ነቢያት ኣምላኽ ይድግፍዎም ነበሩ። ሕጂ መንፈሶም ተነቓቕሑ። እቲ ተሰሪቱ ተገዲፉ ዝነበረ ንኽንደይ ዓመታት ተስፋ ዝተቐብጾ እንታይ ክኸውን ጀሚሩ? ክስራሕ ጀሚሩ። እግዚኣብሔር ይመስገን። ስራሕ ናይ እግዚኣብሔር ተጀሚሩ። ክገርመኩም እቶም እኩያት ሰባት ከዓ መሊሶም መጺኦም። እቲ ስራሕ ምስ ተጀመረ፣ I'm telling you፣ ምስ ዓረፍኩ ከገልግል እየ ትብል ተኾንካ ዕረፍቲ የለን። ኩሉ ሻዕ ኣነ ኣብ ህይወተይ ዝተምሃርክዎ ተኾይኑ ከምኡ እዩ። I have never done anything without serious battle. But I know I am dealing with who. I know ኣብ ዝተፈጸመ ናይ መስቀል ውዱእ ስራሕ ከም ዝሰርሕ። ሃሌሉያ። ስለዚ ኣብ ቁጽሪ 2 እቲ ስራሕ ተጀሚሩ፣ ኣብ ቁጽሪ 3ን 4ን እቶም እኩያት ሰባት እንደገና መጺኦም። እንታይ ኢሎሞም? በቲ ግዜ እቲ ኣብ ስግር ክንየው ሩባ መስፍን ዝነበረ ታትናይር፣ ሸታር ቦዝናይም፣ እቶም ብጾቶም መጺኦም ከምዚ በልዎም፣ ነዛ ቤት እዚኣ ክትሰርሕዋ፣ ነዚ መካበብያ እዚ እውን ክትሕድሱ መን ኣዘዘኩም? ከምታ ናይ ቅድሚ ሕጂ። ቅድሚ ሕጂ እውን እኮ ኸዓ እዚ ከምዚ ክትሰርሑ መን ኣዘዘኩም ኢሎም እዮም ብምፍርራህ መጺኦም። ሕጂ ኸዓ ልክዕ ከምኣ መጺኦም። ግናኸ ሕጂ እግዚኣብሔር ይመስገን፣ እቲ ካብ ጎዳጉዲ ዘውፅእ ቃል መጺኡ እዩ። ናይ ፍርሒ ኣኽራን ዘግዕዝ ቃል መጺኡ እዩ። እግዚኣብሔር ይመስገን። ኣብ ቁጽሪ 5፣ ዓይኒ ኣምላኾም ግና ኣብቶም ዓበይቲ ኣይሁድ ክብረት ነበረት እሞ፣ እዚ ነገር እዚ ንዳርዮስ ክሳዕ ዝነግሩን ምላሹ ድማ ብዛዕባ ደብዳቤ ክሳዕ ዝመጽኡን ነቲ ዕዮ ኣየብኮርዎን። The same thing እያ እኮ ነይራ። ክገርመኩም፣ እዚ ጎዳጉዲ፣ I mean፣ እዚ ኣኽራን፣ እዞም ሰባት እዚኦም ንሳቶም እዮም። ዋላ ኣብቲ መጀመርያ መጺኦም ዘፈራርሕዎም ንሳቶም እዮም ነይሮም። ሽዑ ኸማን ንጉስ ቂሮስ እዩ ኣዚዙ፣ መልሲ ኸነምጻልኩም ኢና፣ ዕዮ ክፈርስ ኣይክእልኒ ኣይበሉን። ምኽንያቱ ሽዑ፣ ሃሌሉያ፣ ኣብ ከምዚ ዓይነት ሃዋሁ ኣይነበሩን። ሕጂ ግና እግዚኣብሔር ይመስገን፣ እቲ ደው ዘብል ቃል፣ እቲ ኣብ ከባቢኦም ኣብቲ ሽዑ ከረን ኮይንዎም ዝነበረ፣ እቲ ከረን ብጣዕሚ ካብ ዝገርመኒ፣ እቲ ከረን ከምዚ ከረን ዝዓግት ወይ ድማ ኬድካ ፊዚካሊ ሙቭ ክትገብሮ ዘለካ ነገር ኣይኮነን። እቲ ከረን ኣበይ ነይሩ? ዋላ እቲ ከረን እቶም ሰባት ኣይኮኑን እቶም ከረን። እቶም ሰባት ብቓላቶም ኣብ ልብቶም ሰራሕቲ ዝሃነጽዎ ከረን እዩ። ኣብ መን እዩ? ኣብቶም ሃነጽቲ እዩ። ኣብ በዓል ዘሩባቤል እዩ ነይሩ እቲ ከረን። ኣብ በዓል ኢያሱ እዩ ነይሩ እቲ ከረን። ሕጂ ሶርሱ ኤክስተርናል ክኸውን ይኽእል እንድዩ። ኣብ መን እዩ ግን? እቲ ከረን ኣባኻ እዩ፣ ኣባና እዩ፣ ኣባይ እዩ። ሕጂ ግን እግዚኣብሔር ይመስገን፣ ቃለይሲ ኢሉ እግዚኣብሔር ይመስገን። ኣብ ኢሳያስ 29:30፣ ከምቲ ሓውን ንኻውሕ ሓሸምሸም ዘብል ሞደሻ ዘይኮነን፣ እቲ ኣኽራን ኣብ ዘሩባቤል ዝነበረ፣ ሃሌሉያ፣ ኣይትኽእልን ኢኻ፣ ኣይትዓግትን ኢኻ። ገና ነቲ ዕዮ ክሓስብ ከሎሲ ኣብ ኣእምሩ ቅጅል ዝብል ከረን ነይሩ። ገና ክህነጽ ኢሎም ክሓስቡ ከለዉሲ ኣብ ልቦምን ኣብ መንፈሶምን ቅጅል ዝብል ዓቢ ኸረን ዓነው ኢሉ። ሎማዓንቲ በኢየሱስ ክርስቶስ ስም ኣይትሃንጽን ኢኻ ዝብለካ ከረን ዓነው ይበል። ኣይትኽእልን ኢኻ ዝብለካ ከረን ዓነው ይበል። መንፈስ ናይዚ ቃል ይእቶ ናብዚ ጉባኤ በኢየሱስ ክርስቶስ ስም። ክንዓዪ ኢና፣ ንኽእላ ኢና። ስለዚ እግዚኣብሔር ይመስገን፣ ሕጂ ነቲ ጎዳጉዲ፣ ካብቲ ጎዳጉዲ ፍርሃት ስለ ዝወፁ፣ ርኢናዮም ነርና ምሽ? ኣፈራርህዎም፣ ኢድ እቶም ህዝቢ ኣድኮም። እዞም ሰባት ኣበይ እዮም ነይሮም? ኣብ ፍርሃት እዮም ነይሮም። ኣብ ምንታይ እዮም ነይሮም? ኣብ ፍርሂ እዮም ነይሮም። ኣብ ድኻም እዮም ነይሮም። ሕጂ ግና እዚ ቃል እዚ ስለ ዝመጸ እንታይ ይብሎም ኣሎ? ንኽእላ ኢና። እግዚኣብሔር ይመስገን። ሽዑ ኣብ መወዳእታ ጎይታ ባረኽ። ፍጻሜ ናይቲ ቃል ብኣ ጌርና ክንውድእ ኢና። ግዜ ከመይ ከም ደላ ኣይፈልጥን። ሕጂ ኣብ እዝራ ምዕራፍ 6:13፣ ሽዑ ታትናይ እቲ መስፍን ስግር ክንየው ርባን ሽታር ቦዝናይም እቶም ብጾቶምን ንጉስ ዳርዮስ ልኢኹ ስለ ዝኣዘዙ ብጥንቃቐ ገበርዎ። ክገርመኩም፣ ንጉስ ዳርዮስ ይገበር ኢሉ ጥራይ ደይኮነ መሊሱ፣ ብጥንቃቐ ይገበር። ምስኡ ኸኣ እቲ ዘድልዮም ሪሶርስስ፣ እቲ ብግዜ ነቡኮድናጾር ዝተወስደ ናይቲ ቤት መቕደስ መሳተያ ወርቅን ብሩርን ኩሉ፣ እንደገና ከዓኒ ምስ ተሰርሐት እታ ቤት እውን ንመስዋእቲ ዘድልዮም ዘበለ ኩሉ ገይሩ እዩ ምላሽ ከሎ ሂብዎም። እታ ፖይንት ግን ኣበያ ነይራ? ደው ዘይምባሎም። እንደገና ከፈራርሕዎም ክመጹ ከለውሲ፣ ንሕና ምላሽ ካብ ዳርዮስ ከነምጻልኩም ኢና፣ ክሳዕ ምላሽ ዝመጽእ ግና እዚ ዕዮ እዚ ኣይነብኩርን ኢና። ሽዑ ምላሽ ክመጽእ ከሎ ከዓኒ ምስቲ ሪሶርስስ ከኣ መጺኡ። እግዚኣብሔር ይመስገን። እቶም ዓበይቲ ኣይሁድ ከኣ ሰርሑ፣ ብጥንቃቐ ከኣ ገበርዎ። እግዚኣብሔር ይመስገን። ከምቲ ትእዛዝ ኣምላኽን እስራኤልን ከምቲ ትእዛዝ ቂሮስን ዳርዮስ ኣርታሕሻስታ ንጉስ ፋርስን ብትንቢት ነቢዩ ሃጌን ዘካርያስን ወዲ ዔዶን ተደጊፎም ቀኒዖም ዓዮም ፈጸምዎ። ስለዚ ብትንቢት ሃጌን ዘካርያስ ወዲ ዮዖን ተደጊፎም ቀኒዖም ዓየይዎ። እታ ቤት ድማ ብሳልሰይቲ ዓመት መንግስቲ ዳርዮስ ካብ ወርሒ ኣዳር ብሳልሰይቲ መዓልቲ ተፈጸመት ይብለና። እግዚኣብሔር ይመስገን። ስለዚ እዚ ቃል እዚ ውጽኢቱ እንታይ እዩ ነይሩ እንተ ዳ ኢልና፣ እታ ዝተሰረተት ዕዮ፣ እታ በኺራ ዝነበረት ዕዮ ኣብ መፈጸምታ በጺሓ። እግዚኣብሔር ይመስገን። ቃል ኣምላኽ ዝመጸሎም ኣማልኽቲ ካብ በልካዮም ጽሑፍ ክልወጥ ኣይከኣሎን እዩ። ብጣዕሚ እያ ደስ ትብለኒ እዛ ቃል እዚኣ። ምናልባት ብጌጋ ክንርድኣ ዝከኣል እዩ። እታ ቃል እዚኣ ትርጉማ ግን እንታይ መሲልኩም? ቃል ዝመጸሎም ኣማልኽቲ ካብ በልካዮም ክብል እንከሎ፣ ኣማልኽቲ ወይ ከም ኣምላኽ ክንከውን ማለት ኣይኮነን። ግናኸ ኣብቲ ከረን ዝኾነካ፣ ኣብቲ ዝሸገረካ መሊኽካዮ ደው ትብል። ቃል ክመጸካ ከሎ እንታይ ትገብሮ? ነቲ ዘሸገረካ ነገር ኣብ ልዕሊኡ ደው ክትብል የኽእለካ። ስለዚ ነቶም ቃል ዝመጸሎም ኣማልኽቲ ካብ በልካዮም ጽሑፍ ክልወጥ ኣይከኣልን እዩ። ስለዚ ሎሚ ዘድልየና እምበኣር ብመንፈስ ቅዱስ ኣብ ልብና ዝመጽእ ቃል እዩ። That can move mountains. ኣሜን፣ ሃሌሉያ። እዚኣ እንድያ ጎዲላሃኒ ንብል ንኸውን። No, go back to this word. እቲ ከረን ዝኾነ ኣብ ልብኻ ክፍጸም ኣይክእልን እዩ፣ ክበጽሕ ኣይክእልን እዩ። ንዑ ዓዶሽ ዘብል ቃል ካብ እግዚኣብሔር ድለ። ሃሌሉያ፣ እግዚኣብሔር ይመስገን። ስለዚ ካብዚ እንመሃሮ እንታይ እዩ? ተመሊሰናልኩም ዶ እቶም ኣርባዕተ? ከጠቓልል መልእኽተይ። እቲ ዝረኣዮ እንታይ እዩ ነይሩ ማለት እዩ? መንፈስ እግዚኣብሔር እዩ። መንፈስ እግዚኣብሔር ብመንፈስ ጥበብ፣ ብመንፈስ ኣእምሮ፣ መንፈስ ምኽርን ሓይልን፣ መንፈስ ፍርሃት እግዚኣብሔርን ፍልጠትን ኮይኑ እናተገልጸ ኣብቲ ብሉይ ኪዳን ኣብ በዓል ዘካርያስ ዝዓየየ መንፈስ እግዚኣብሔር እዩ። ስለዚ ብኡ ኢኹም እቲ ዕዮ ክትዓይዎ እትኽእሉ እዩ ዝብሎም ነይሩ። እግዚኣብሔር ይመስገን። ኣብ የሱስ ክርስቶስ ዝዓየየ መንፈስ እውን ንሱ እዩ። የሱስ ክርስቶስ ንፈልጥ ኢና። ኣብዚ ዓለም ክመጽእ መጺኡ ብስጋ ተገሊጹ ከም ኣምላኽ ከም ሰብን ኮይኑ ክመላለስ እንከሎ ኣምላኽነቱ ኣይተጠቐመሉን። ሙሉእ ብሙሉእ ኣብቲ ደገፍ ናይ መንፈስ ቅዱስ እዩ ዝዓይ ነይሩ። ስለዚ ኣብኡ እዚ ማኒፌስቴሽን ናይ መንፈስ ቅዱስ ተራእዩ። ኣብቲ ራእይ ዮሃንስ ከኣ ኣብዚ መወዳእታ ዘለና ዘመን ናይ የሱስ ክርስቶስ ምጽኣት እታ መርዓት እትዳለወሉ ዘላ ዘመን ንራእይ ዮሃንስ፣ ንዮሃንስ ዘርኣዮ እንታይ እዩ ዝብሎ ዘሎ? ናብ ብዘላ ምድሪ ዝተላእኩ መናፍስቲ ኣምላኽ ዝበሎም ንሱ መንፈስ እግዚኣብሔር ናብ ብዘላ ምድሪ ኮይኑ ኣብታ ባዲ ናይ ክራይስት ኣብታ ኣጽናፋዊት ኣብ ኩሉ ዝዓዪ ዘሎ መንፈስ ቅዱስ ንመርዓቱ ንምጽኣት ናይቲ ገንሸል ዘዳልዋ ዘሎ ናይ እግዚኣብሔር መንፈስ ንሱ እዩ ሕጂ እውን። ስለዚ ዕዮና ኣብ መፈጸምታ ከነብጽሖ እንተ ደኣ ኮይንና ብመን እዩ ዝስራሕ? ብሓይሊ ኣይኮነ፣ ብኽእለት ኣይኮነ፣ ብመንፈስ እግዚኣብሔር። መንፈስ እግዚኣብሔር ኣባና መንፈስ ጥበብ ኮይኑ ጥበብ ዝጎደለና ክምልእ፣ መንፈስ እግዚኣብሔር ኣባና መንፈስ ኣእምሮ ኮይኑ ስልጡን ዝኾነ ካብቲ ናይ ሰይጣን ኣሰራርሓ ርቕቕ ዝበለ፣ ሕይል ዝበለ፣ ልዕል ዝበለ ሓሳባት ኣባኻ እንዳቐመጠ መንፈስ ምኽርን ሓይልን፣ ሃሌሉያ፣ ምኽሪ ብዝሰኣነካ ጉጅም እንዳተባሃልካ ምስኡ፣ ሃሌሉያ፣ ምኽሪ ረኺብካ እተምልጠሉ የሱስ ክርስቶስ ንሱ ግሩም መካሪ እዩ። ዘድከመካ ነገር እንተሃለ መንፈስ ሓይሊ ኮይኑ እግዚኣብሔር ንሓይልኻ ንመንፈስካ ክብ ዘብሎ ነቲ ዕዮ ዝሃበካ ኣብ ልብኻ ዝገበሮ ንኽትፍጽም ሓይሊ ዝህበካ። ሰባት ክለዓሉኻ ከለዉ፣ ውዲት ክለዓለካ ከሎ፣ ብቒምታን ብምረትን ንልብኻ ከይመልእ ብፍርሃት እግዚኣብሔር እናደገፈካ፣ እናዓጠቐካ፣ ብፍልጠቱ ክትዓቢ፣ ንዑ ክትመስል፣ ንዑ እናመሰልካ፣ ኣርኣያ ኾንካ እናመሃርካ ነቲ ዕዮ ክትፍጽሞ ዝገብር መንፈስ ቅዱስ ኣብዚ ዘመን እዚ እውን ንሱ እዩ። ስለዚ ነዚ መንፈስ እዚ ንድለዮ፣ ምስኡ ንጣበቕ። እግዚኣብሔር ይመስገን። እዚ መንፈስ እዚ ኣብ ውሽጥና ራእይ ክህበና እንድሕር ደኣ፣ ኣነስ ኣብ ውሽጠይ ራእይ የብለይን፣ እንታይ እሞ ብምንታይ እየ ክኸይድ ንብል እንተኾንና ከኣኒ ግዜ ኣይነጥፍእ። ምስኡ ገጹ ንድለ። What do you want me to do? ኣብ ውሽጥኻ ሃልሃል ዝብል ቅንኣት ክህበካ እዩ። ኣብ ውሽጥኻ ሃልሃል ዝብል ቅንኣት እንተ ተቐቢልካ ግን ከመይ ገይረ እየ ክገብሮ ኣይትበል። ናይ እግዚኣብሔር መንፈስ እዩ ዝገብሮ። ንዑ ዝኸውን ሪሶርስስ ኣበይ ኣሎ ኣይትበል። ሪሶርስስ ንዑ ክመጽእ እዩ። ስለዚ ናብኡ ንጣበቕ፣ ብኡ ንስራሕ፣ ብመንፈሱ ከኣኒ ነቲ ዕዮ ንፈጽም። እግዚኣብሔር ይመስገን። ናሆም ኣሎ ዶ ኸውን? እግዚኣብሔር ይመስገን። ናሆም ኢና ሓንቲ መዝሙር ንእሽተይ ክንዝምር ደስ ምበለኒ። ሃሌሉያ። ኣይ ብሓይልን ኣይ ብኽእለትን ብመንፈስካ እዩ ኣኽራናት ዝዘብል። ሃሌሉያ። ቃል እግዚኣብሔር፣ ሃሌሉያ፣ ብመንፈስ ቅዱስ ኣብ ልበይ በሪሁ ኣሎ። ሃሌሉያ። ሻንዳላባጋ ሶታላባዲያ ሜራባ ሳንታላባጋ ሶናማጋ ሳባባ ኤራባ ላባጋ ሶታላባዲያና ማካራባ የራባጋ ሶላባዲያንታላባጋ ሜንታላባጋ ሳንዳላባጋ። ሃሌሉያ፣ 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 ሃሌሉያ። ቃል እግዚኣብሔር ብመንፈስ ቅዱስ ኣብ ልበይ በሪህ ኣሎ። ሃሌሉያ፣ ሃሌሉያ። ራባሼንዳላባጋ ሶላባጋ ያ ያ ያ ያ ሶ። ሃሌሉያ፣ ሃሌሉያ፣ ሃሌሉያ። ኤይ፣ ኤይ፣ ኤይ። ኦ፣ ጎይታ፣ ኣእዳውና ነልዕል። ኣኽራናት ትወድቕ ኣሎ በኢየሱስ ስም። ኣኽራን ፍርሒ፣ ኣኽራን ኣርሓ፣ ኣኽራን ድኻ በኢየሱስ ስም። I don't know፣ ኣብ ኣእምሮ ብዙሓት፣ ኣብ ልቢ ብዙሓት ዝተሃንጸ ኣኽራን በኢየሱስ ስም መንፈስ እግዚኣብሔር በዚ ቃል እዚ ሃደሽ ደሽ ኣቢልዎ ኣሎ። ሃሌሉያ፣ ሃሌሉያ። ኣይ ብሓይልን ብኽእለትን ብመንፈስካ እዩ ኣኽራናት ዝዘብል። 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 ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ መልጎል መልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ንገርዎ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ቃል እግዚኣብሔር ብመንፈስ ቅዱስ ኣብ ውሽጢ መንፈሰይ በሪሁሎ፣ በሪሁሎ። ካብቲ ጎዳጉደይ እነኹ ወፂኤ፣ ናይ ክብሪ ዕዮይ ክዛዝሞ፣ ክዛዝሞ። ቃል እግዚኣብሔር ብመንፈስ ቅዱስ ኣብ ውሽጢ ልበይ በሪሁሎ፣ በሪሁሎ። እነኹ ወፂኤ ካብቲ ጎዳጉደይ፣ ናይ ክብሪ ዕዮይ ክዛዝሞ፣ ክዛዝሞ። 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 መንፈስ እግዚኣብሔር ትንቢታዊ ቃል እግዚኣብሔር ኣብ ልበይ በሪህሎ፣ በሪህሎ። ካብቲ ጎዳጉደይ እነኹ ወፂኤ፣ ናይ ክብሪ ዕዮይ ክዛዝሞ፣ ክዛዝሞ። ናይ ክብሪ ዕዮኻ ክትዛዝም ኢኻ። ናይ ክብሪ ዕዮይ ክዛዝም እየ በልዎ። ሃሌሉያ። ኣታ ዓቢ ከረን ንስኻ መን ኢኻ? ሄይ፣ ሻታ ባዳ ባራ ባጋ ላባጋ ስያ ላባ ላባ ላ። መንፈስ ይሕለፍ መሕሰፍ። ኣኽራናት ይውደቕ፣ ኣኽራናት ይውደቕ፣ ኣኽራናት ይውደቕ። ሬሸ ጋላ ባጋ ባጋ ባስያ ባባ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። ኣታ ዓቢ ከረን ንስኻ መን ኢኻ? ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ። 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 ኣብ ቅድመይሲ ጎልጎል ጎልጎል ሜዳ ክትከውን ኢኻ።